ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቾት ክትህልዉ ናይ ቀትሪ ናይ ወትሩ ትምኒትና ሓሳብና፣ ናይ ለይቲ ድማ ሰናይ ሕልምና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓዲስ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ብዛዕባ ታሪኽ ህይወት ሞዴል፣ ጋዜጠኛ፣ ተዋሳኢትን ኣላይት መድረኽን ሊድያ በረኸት ዝድህስስ መደብን ብምኽንያት ዕለተ ልደታ ዝተዳለወ ጽምብልን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ሊድያ በረኸት ኣብ ብዙሕ ዓውድታት ስነ ጥበብ ክትሳተፍ ዝጸንሐት ዕውትቲ ስነ ጥበበኛ እያ። ብፍላይ እኳ ከም ሞዴሊስትን ተዋሳኢትን ካብ ግዜ ናብ ግዜ ዕቤት እናመዝገበት ክትመጽእ ጸኒሓ ኣላ። ንሳ ሓንቲ ካብ ብዙሓት ኣብ ዝተፈላለዩ መድረኻት ጥበብ ከም መርከብ እናንሳፈፈት ዝዓበየት መንእሰይ እያ። ወትሩ ታሕጓስን ፍሽኽታን ኣብ ገጻ እዩ ዝንበብ። ነቲ ብሩህ ገጻ ፍሽኽታኣ እዩ መሊሱ ዘድምቖ። ንሳ እውን ወትሩ ሕጉስቲ ምዃና እያ ትገልጽ። እትላበሶም ገጸ ባህርያት ድማ ብልክዕ ስለ እተምጽኦም ኣብ ሃገርና ካብተን ንምክሓለን ተዋሳእቲ እያ። ንሳ ነቶም እትላበሶም ገጸ ባህርያት ብፍሉይ ተዘከርቲ ንምግባሮም ካብ ልባ እያ እትጽዕር። ሞዴል ክሊፓት፣ ፊቸር ፊልምን ተኸታታሊ ናይ ቴሌቪዥን ድራማታትን ብምስራሕ ከኣ ብቕዓትን ክእለትን ካብ ዘንጸባረቑ ስነ ጥበባውያን ሃገርና ሓንቲ እያ። ከም ውጽኢቱ ድማ ሓንቲ ካብ ዕዉታት ናይዚ ዓውዲ ክትከውን እውን ክኢላ እያ። ኮኾብ ስነ ጥበበኛ ሊድያ በረኸት። ተዋስኦ ኣካል ስነ ጥበብ እዩ። ሓደ ስነ ጥበባዊ ፍርያቱ ገና ኣብ ተዓዘብቲ ከይበጽሐ እንከሎ እዩ ኣብ ኣእምሮኡ ዝሰኣሎ ስእሊ ናብ ተዓዘብቱ ከብጽሖ ዝጽዕር። ነቲ ፈለማ ኣብ ኣእምሮኡ ዝተፈጥረ ምስሊ ካብ ኣእምሮ ከይወጸ ደጋጊሙ ብምሕሳብ መጽናዕትታት ብምክያድ የርቅቖ። እዚ ዝረቐቐ ሓሳብ ቀስ ብቐስ ዝተፈላለየ መስርሕ እናሓለፈ ህያው ክኸውን ይጅምር። ኣብ መወዳእታ ድማ ውዱእ ስራሕ ኮይኑ ናብ ተዓዘብቲ ይቐርብ። ሊድያ ኣብ ትምህርቲ እውን ሓንቲ ካብተን ብሉጻት መንእሰያት እያ። ካብ ህጻንነታ ኸኣ ብልጫ እናወሰደት፣ ጎኒ ጎኑ ኸኣ ኣብ ስፖርትን ስነ ጥበብን እናተዋስአት፣ ብኹሉ ሸነኻታ ዕውትቲ ተምሃሪት ኮይና፣ ምስ ኣባላት 25 ዙርያ ናብ ሳዋ ወሪዳ። ኣብ ሳዋ ኸኣ ናይ ዲግሪ ነጥቢ ብምርካብ ናብ ኮሌጅ ማሕበራዊ ስነ ፍልጠት ዓዲ ቀይሕ ተጸንቢራ። ድሕሪ ናይ ቀዳማይ ዓመት ትምህርታ ምክትታል ከኣ ዓውዲ ፖለቲካዊ ስነ ፍልጠት መሪጻ 4 ዓመት ተማህረት። ሊድያ ተምሃሪት ኮሌጅ እንከላ ኣብ ዝተፈላለዩ ናይ ቅዲ ፋሽን ትነጥፍ ነይራ እያ። ብዙሓት ዝረኣይዋ ስነ ጥበባውያን ከኣ ኣብ ክሊፕ ከዋስእዋ ሓተቱ። ሊድያ እውን ነቲ ዕድል ኣይነጸገቶን። ኣብታ ናይ ኖሆም መስተ ተረሲዑ በቃ እትብል ደርፊ ተዋስአት። እታ ደርፊ ሓንቲ ካብተን ንኖሆም ኣብ ህዝቢ ልዑል ተቐባልነት ንኽረክብ ዘኽኣለቶ ደርፊ ምዃና ኖሆም ብዙሕ ግዜ ገሊጹ እዩ። እታ ደርፊ ብዛዕባ ኣብ ቤት ማእሰርቲ ዘሎ እሞ ኣፍቃሪቱ ብድሕሪኡ ከም እትዘውር ናይ ዝሰምዐ ገጸ ባህሪ ዛንታ እያ። ነታ ዘይእምንቲ ኣፍቃሪቱ ድማ ፍሩይ ዓይና ጉልሕምሕም እንዳበለት፣ ክምስ ኢላ ልቢ እናንጠልጠለት፣ ሳላ መልክዕ ዘለዋ ቁንጅና ኣነ እምበር ንሳ እንታይ ስኢና፣ ኣነ ኣብ ሸላ ስቕ ኢለ ብሒተ ንስእላ፣ ፍቕረይ እናበልኩ ካዕቦ ይነብዓላ። ንሳ ኣብ ግዳም ምስቶም ደቂ ኣዳም ትብል ኣላ ዳምዳም እናበለ ይደርፈላ። እዛ ደርፊ ብገብረሂወት ጸሃየ ተገጢማ ብኤፍሬም ጃንሆይ ዝተዘየመት እያ። ኣብ ህዝቢ እውን ጽቡቕ ተቐባልነት ረኺባ። ሊድያ ካብዚ ቀጺላ ኣብ ናይ በረኸት ዑቕባሚካኤል ደርፊ ኣላሚዳ እትብል እውን ከም ሞዴል ተዋስአት። በዚ ዝቐጸለ ስርሓታ ኸኣ ቅድምን ድሕርን መመረቕታኣ ኣብ ዝተፈላለዩ ክሊባትን ፊልምታትን ክትዋሳእ በቕዐት። ኣብ ሚኒስትሪ ዜና ከም ጋዜጠኛ ዝተመደበት ሊድያ ብትግሃታን ኣብ ስራሕ ዘለዋ ተወፋይነትን ካብ ብዙሓት ሓለፍታ ኣድናቖት ረኺባ እያ። ሊድያ ካብኡ ቀጺላ ኣብ ተኸታታሊት ፊልም መርዓኻ የርእየኒ፣ ከምኡ እውን ኣብ ዝተፈላለያ ፊልምታት ከም ባዶ ቸክ፣ ሰራቒ ልቢ፣ ኣብዚ እዋን ኣብ ኤሪ ቲቪ ትረአ ዘላ ሕልናን ካልኦት ዝኣመሰላ ሰሪሓ እያ። ከም ኣላይት መድረኽ ሽንግርዋን ካልእን ከኣ ሰሪሓ እያ። ብዘይካዚ ሊድያ ካብ ትምህርታን ስነ ጥበባዊ ሞያኣን ወጻኢ ሓያል ነጋዲት ወይ ቢዝነስመን እውን እያ። ጽባቐ ናይ ሊድያ ብስነ ጥበብ ጥራይ ክትዓቢ ዘይምድላያ እዩ። ከም ሞዴል ኮይና እውን ነዚ በጺሓቶ ዘላ ደረጃ ብምዕባይ ናብ ዓለማዊ ተፈላጥነት ከተንጸባርቖ ዘይትደሊ ኣይኮነትን። ነዚ ባህጊ ክውን ንምግባሩ ድማ ኣብ ጻዕሪ ከም እትርከብ እያ ትገልጽ። ብዘይ ምስልካይ ድማ ናብቲ ዝበረኸ ደረጃ ክትበጽሕ ኣብ ቃልሲ እያ ትርከብ። ዝበዛሕና መንእሰያት ብባህሪና ንነገራት ባዕልና ፋሕተርተር ኢልና ኢና ክንምኮረሎም ንደሊ። ሞያኻ ከተሐይል ወይ እውን ንቕሓትካ ክትውስኸሉ ናይ ግድን ንሞያኻ ዝምልከት ስሩዕ ትምህርቲ ክትከታተል ዘለካ ዝመስሎም ሰባት ውሑዳት ኣይኮኑን። ትምህርቲ ዘሰነዮ ሞያ ዝበለጸ ምዃኑ ግን ዘይከሓድ ሓቂ እዩ። ሞያኻ ከተዕብን ዕዉት ኮንካ ክትወጽእን ግን ድልየትን ኣእምሮኻ ምኽፋትን ጥራይ ይሃሉ እምበር ዘጸግም ከም ዘይኮነ ሊድያ ኣብነትና እያ። ተዋስኦን ሞዴልን ሓደ ካብ ቀንዲ ጸላዊ ሓይሊ ስነ ጥበብ እዩ። ንተዓዛቢኡ ድማ ተምሳጥን ጽልዋን የሕድር። ብፊልም ኣቢልካ ዝተፈላለየ መልእኽትታት ከተሕልፍን ክትጉስጉስን ዝከኣል እዩ። ደቂ ሰባት ዝያዳ እቲ ካልእ ነገራት ብመልክዕ ፊልም ኣቢልካ እተሕልፎ መልእኽትታት ብዝያዳ ኣብ ርእሶም ይሰፍር። ብዙሓት ስነ ጥበባውያን ሃገርና፣ ብፍላይ ድማ እቶም ኣብ ውሽጢ ዓዲ ዘለዉ፣ ኣብ ማሕበራዊ መራኸቢታት ካብ ካልእ እዋን ብዝበለጸ ኣብ ማሕበራዊ ሜድያታት ክቕልቀሉ ይረኣዩ ኣለዉ። እዚ ኸኣ ምስ ተዓዘብቶምን ኣድነቕቶምን ዝጸንሖም ርክባት ኣብ ምዕዛዝ ልዑል ኣበርክቶ ክህልዎ ስለ ዝኽእል ብዝያዳ ክስራሓሉ እናተላበኹ ቀጽልዎ ይብል። ሊድያ ከም ሞዴል ንኣስታት 8 ዓመታት ዝሰርሐት ስነ ጥበባዊት ኮይና፣ ኣብታ ብዮሃንስ ፍትዊ ዝተደርሰት ተኸታታሊት ፊልም ሰራቒ ልቢ ናይ መጀመርያ ናይ ተዋስኦ ብቕዓታ ናብ ህዝቢ ከተንጸባርቕ ክኢላ እያ። ብዕለት 23 ወርሒ 9 2022 መበል 30 ዓመተ ልደታ ዘብዓለት ሊድያ በረኸት ኣብቲ ኣብ ሕውነት መዘናግዒ ማእኸል ዝተኻየደ ጽምብል ብዙሓት ቀረብታን መሳርሕታን ኣብ ዝነበርዎ ኣጋጣሚ ከም ዝተኻየደ ይፍለጥ። እዛ ናይ ዕለተ ልደት ጽምብል ሳፕራይዝ ከም ዝነበረት፣ ከምቲ ዝድለ ፈተውታ ክትዕድም ከም ዘይከኣለትን ገለ ኣብቲ ድግስ ዝወዓሉ ይሕብሩ። እዛ ሰሓቕን ሳዕስዒትን እትፈቱ ርእሰ ተኣማንነት ዘለዋ ስነ ጥበባዊት ኣብ ዕለተ ልደታ ብሓጎስ ክዘልል እያ ተራእያ። ነብሳ ዶ ነጊርዋ ይኸውን? ኣብዛ ዕለት ድሕሪ ምዝዛም ናይቲ ጽምብል ናይ ፕሮፖዛል ቀለቤት ከም ህያብ ከም ዝተዋህበትን ነቲ ዝቐረበላ ህያብ ድማ ከም ዝተቐበለቶን ኣብ ማሕበራዊ ገጻታ ተዘርጊሑ ይርከብ። ብንጹር መንነት ናይቲ ኣፍቃሪ እኳ እንተዘይተሓበረ፣ ግን ስነ ጥበባዊ ገጣማይ ሮቤል ክኸውን ይኽእል እዩ ዝብል ግምታት ኣሎ። ሮቤል ንብዙሓት ስነ ጥበባውያን ሃገርና ብሉጻት ግጥምታት ዝሃበ ውልዶ ስነ ጥበባዊ ምዃኑ ይንገር። በዚ ኣጋጣሚ ድርብ ሓጎስ ይኹነልኪ፣ መርዓኺ የርእየና ሊዱ ድማ ንብል። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቁሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ኣብ ሲኔማ ሰመረ ቀጥዑ ዝመቀ ስሑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።